جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الحمد لله حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على رسول الله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ السلام عليكم ورحمة الله وبركاته. بفضل الله عز وجل ክሳብ ሎማዓንቲ ብዙሕ ሓለቓት ወሲድና ብዛዕባ ናይ فقه الصيام ድብል። እዚ فقه الصيام እዚ ኣገዳስነት ዘለዎ ድሩስ እዩ። ንምንታይ እዚ ዒባዳ ናትና ኣብዚ ዝበለጸ ወርሒ እዚ ክንደይ ዝኸውን ዓደዳ ዘይብሉ ሓሰናት ንሓፍሰሉ ወርሒ እዚ ብፍልጠት ክንገብሮ እንከለና እቲ ሓሰናት ናትና እንዳበዝሐ እንዳዛየደን ይኸይድ بفضل الله عز وجل። ደርስና ናብኡ ኢና ንቕጽል ዘለና። ኣቐዲምና ንሸኽናና ሸኽ ሳልሕ ሰላምታ ከነሕልፈሉ ኢና። ካብኡ ሓሊፍና بإذن الله سبحانه وتعالى ናብቲ ደርሲ ክንጅምር ኢና። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ኣኺ መሓመድ፣ ኣልሓምዱሊላህ ረቢ ስብሓነሁ ወተዓላ ወፊቑና። እዚ ፕሮግራም ናይ ሮመዳን ካብ ንጅምሮ ነዊሕ ኮይኑ ዳርጋ እውን ኣብቲ ናይ መዛዘምታት ኢና ዘለና ማለት እዩ። ጠብዓን ኣስላማይ ኩላ ግዜ ካብ ኼር ኣይጸግብን እዩ። ኣነስ እዛ ኼር እዚኣ ጌርና ኢና እሞ ወዲእና ኢና ኢልካ ስንቅኻ ጠርኒፍካ ትጓዓዞ ትውድኣሉ ግዜ የለን። ክሳብ ሩሕና ኣብ ጀሰድና ክሳብ ዝሃለወትሉ እቲ ኣዕማል ልኸይር ቀጻሊ እዩ ማለት እዩ። ሊኣኑ ኣስለን ንሕና ተኸሊቕና ዘለና لعبادة الله عز وجل ኢና። وما خلقت الجن والإنس إلا ليعبدون ኢሉ። እሞ ንሮመዳን ክውዳእ እንከሎ ሮመዳን ስያም ተወዲኡ ኣብቲ መጨረሻ ድማ ብዙሕ ኣዕማል ድማ ኣለና። ዒድ እውን ብዓብዩ ኣሎ ኣዕማል ዝስራሕ ማለት እዩ። እዚ ናይ ሮመዳን ብዙሕ ኣዕማል ሒዙ እዩ ድመጽእ ማለት እዩ። ኢዘን ኩላ ግዜ ንሕና ድማ እንታይ እንታይ እዩ ዝግብኣና፣ እንታይ እዩ ክስራሕ ዘለዎ፣ ፍቕህ ምውሳድ ኣገዳሲ እዩ። ብኸምኡ እዩ ድማ እቲ ፕሮግራም ፍቕህ ስያም ኢልካ ሰሚኻዮ ዘለኻ። ነዓም፣ ናይ ብሓቂ ፍቕህ የድልየና እዩ። ወረቢ ድማ ንኹላትና ፍቕህ ይሃበና ንብል። ኣሚን፣ ኣሚን፣ ኣሚን። ሓቂቀተን ከም ዝበልኩሞ ሸኽ ሳልሕ፣ ኣብኡ ክንፈልጦ ዝግብኣና ነገር ብዙሕ ነገር እዩ ዘሎ። ስብሓንላህ፣ እዚ ረመዳን እዚ ካብቲ ዓዘማናቱሲ እተፈላለየ ዒባዳታት እዩ ዘለዎ። ክሳብ ሕጂ ዝዘከርናዮ እቲ ስያም ነፍሱ፣ ጾም ኣለና፣ ሰላት ኣለና፣ ከምኡ እውን ኣሕካም ናይ ዓሽር ለኣዋኽር ንበይኑ፣ እዕቲካፍ ዝበሃል ኣለና። ሕጂ እዚ ሎማዓንቲ ንወስዶ ድማ ኣገዳሲ ምስ ረመዳን ተተሓሓዘ ድማ ኣለና። ንሱ ኸኣ ዘካተል ፍጥር ትበሃል ኣለና። እዚ ዘካተል ፍጥር ምስ ረመዳን እተተሓሓዘ ካብኡ ደይወፅእ ኣሕካም ናይ ረመዳን እዩ እዚ ዘካተል ፍጥር እዚ። ጠብዓን ሎማዓንቲ ብዛዕባኡ ኢና ክንወስድ። እዚ ዘካተል ፍጥር እዚ ካብቲ ራሕማ ናይ ዲን ኣልእስላም ዘረድእ ነገር እዩ። ኣላህ ስብሓንሁ ወተዓላ ተካፉል ሙጅተመዒ ምእንቲ ክህሉ፣ እቲ ሃፍታም ብሉዕ ወርሒ ክበልዕ ጸኒሑ፣ እቲ ድኻ ከምኡ ክበልዕ ጸኒሑ፣ ዒድ ክኣቱ እንከሎ ኣብቲ ሓጎስ ዝግበረሉ እዋን፣ ኣብቲ ወጺኡ ሰብ ናብ መስጊድ ዝሰግደሉ ወይ ድማ ናብቲ ሙሰላ ዝሰግደሉ ሰብ ኩሉ ጸጊቡ ዝወጸሉ መዓልቲ፣ ኣብዚ መዓልቲ እዚ እቶም ድኻታት ንኸይስእኑ፣ ንኸይጠምዩ፣ ኣብቲ መዓልቲ እቲ ንሙስሊሚን ግድነት ከውጽእዎ ዝግብኦም ዘካት ገይሩሎም ኣብዚ መዓልታት እዚ ማለት እዩ። እዚ ዘካተል ፍጥር ተባሂሉ ይጽዋዕ ማለት እዩ። ሸይኽና፣ ባረከላሁ ፊኩም። ናዓም፣ ናዓም። ጠብዓን ኩላ ግዜ ከምዚ ኣብቲ ናይ ቅድም ዝሓለፈ ፕሮግራማት እውን ንጠቕሶ ኔርና። ኣብ ቋንቋ ዓረብ እንታይ ማለት እዩ፣ ኣብ ሸርዒ ኸ እንታይ ማለት እዩ ንዝብል፣ ነቲ ከምቲ ስያም ዝጀመርናዮ ማለት እዩ። ሕጂ ድማ እቲ ዘካት ድማ ምንጻህ ማለት እዩ፣ ምጽራይ ማለት እዩ። ሰብ እውን ነፍሱ ከጽሪ ከንጽህ ኣለዎ ማለት እዩ። ላኪን ኣነ ንጹህ እየ፣ ኣነ ጽሩይ እየ እውን ኣይብልን እዩ ማለት እዩ። ከምቲ ረቡና فلا تزكوا أنفسكم ኢሉ፣ هو أعلم بمن اتقى ኢሉ። ንሕና نتصف بأهل الصلاح፣ ሰላሕ ክንገብር ኣለና ማለት እዩ። እዘን ኣብ ቋንቋ ዘካት ትብል ምጽራይ ማለት እዩ። ኣብ ሸርዒ እንድሕር መጺና ድማ ናይ ዘካት ኣልማል ኣለና፣ ናይ ዘካት ኣልፍጥር ድማ ኣለና ማለት እዩ። ሕጂ ዘካት ኣልፍጥር እንተ ደኣ ኢልና፣ እዚኣ እታ ዋጅብ ዝኾነት ኣብ ውሱን ግዜ ንውሱናት ሰባት ውሱን ዓይነት ዝወሃብ መግቢ፣ እዚ ዘካት ይበሃል ማለት እዩ። ዳሕራይ ካብቲ ጽቡቕነት፣ ካብቲ መሓስን ናይ እስልምና ሓደ እንታይ እዩ? ንኹሉ ነቲ ህብረተሰብ ንኹሉ ብሓደ ዓይኒ ይሪኦ ማለት እዩ። ድኹም ጎኒ ኣሎ፣ ሓያል ጎኒ ኣሎ ማለት እዩ። እቶም ሓያል ጎኒ ዘለዎም ነቶም ድኹማት ጎኒ ዘለዎም ቆላሕታ ክገብሩሎም። ሊኣኑ ልእስላም ዲን ተካፉል እዩ። ነንሕድሕድካ ማለት ትደጋገፈሉ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ወላ ኣብቲ ናይ ዓብይ ዘካት እውን ኢሎሞ ንሙዓዝ ብኒ ጀበል፣ እዞም ትኸዶም ዘለኻ የመንሲ ኣህልል ኪታብ እዮም፣ መጀመርያ ዳዕዋ ናብ ተውሒድ ግበረሎም ኢሎሞ። ዳሕራይ ሰላት ኣዝዞም ኢኻ፣ ሕራይ ምስ በሉኻ ድማ ንገሮም ኢኻ፣ ዘካት ኣሎ፣ ትኡኸዙ ሚን ኣቕንያኢሂም ወትረዱ ዓላ ፉቀራኢሂም ኢሎሞ። ካብቶም ሃፍታማቶም ወሲድካ ነቶም ድኻታቶም ነቶም ስኡናት ትህቦም ማለት እዩ። ዒድ ድማ ዒድ ናይ ፈራሕ ናይ ሓጎስ እዩ። እቲ ህብረተሰብ እቲ ሙጅተማዕ ኩሉ ክሕጎስ ኢኻ ትደልዮ ኣብዚ መዓልቲ እዚ። እምበኣረይ ምስቶም ርኹባት ዘለዉ እቶም ክእለት ዘይብሎም ተሓጒሶም ንኽውዕሉ ማለት እዩ። ወላሂ እዚ ዲንና እዚ ዲን ራሕማ እዩ። ብፍላይ ኣብዚ ኩነታት እዚ ዘለናዮ ማለት እዩ። እዚ ናይ ዘካት ምዝራብ ንዘካት ንኸውፅእ ሰብ ምድፍፋእ ኣገዳሲ እዩ ማለት እዩ። ሕጂ ክንደይ ሰብ ኣሎ ዒድ ንዓም፣ ኣልሓምዱሊላህ ሰብ ጸይሙ ናብ ዒድ ይኣትው ኣሎ። ላኪን ክንደይ ኣሎ ድማ ንድጸልመተ ገዛውቲ ኣሎ፣ ያዕኒ ድብላዕ ድሰኣነ፣ ዝሓመመ፣ ድተሸገረ ኣሎ ማለት እዩ። ነዚ ሕጂ በታ ዘላትካ እዚ ዘካትል ፍጥር ክንሪኦ እንዲና ብዝያዳ ምስ ኣተናዮ ንኹሉ ዝምልከት እዩ። እቲ ቁሩብ ርኽበት ዘለዎ ነቲ ካብኡ ድተሓተ ክህብ ኣለዎ። ናይ ሓንቲ መዓልቲ ትብላዕን ድስተይን እንተ ደኣ ኣለካ ዝያዳ ካብኣ ንላዕሊ ከተውፅእ እዩ ዘለካ። እዘን እንታይ እዩ ዘረዳእና ማለት እዩ? ኣብዚ መዓልቲ ናይ ፈራሕ ናይ ሓጎስ ዝኾነ ስኒ እቶም ሽጉራት ዘለዉ እውን ከምቲ ኣስላማይ ብምሉእ ወላ ንሳቶም እውን ተሓጒሶሞ ደለዉ፣ ኢክማል ረመዳን ወዲኦም ደለዉ ብናይ ኣዱንያ ወገን ድማ ሓደ ጎኒ ክሽፈነሎም ዘለዎ ጉዳይ ማለት እዩ። ስለዚ እዚ ካብቲ ዓበይቲ ጉዳያት፣ ኣሕካም እውን ክንፈልጦ ዘለና እዩ ማለት እዩ። ናዓም። ሰላም፣ ስብሓንላህ። ሕጂ እዚ ዝበልኩሞ እዚ ክልተ ዓይነት እዩ ሒዙልና ዘሎ። እቲ ቀዳማይ ጽርየት ንሙስሊሚን እዚ። እዞም ሙስሊሚን እዚኣቶም እቲ ዝኑብ ናቶም ምናልባት ጉድለታት ዝነበሮም ኣብዚ ሸህር ረመዳን እዚ ከመይ ገይሮም ንዕኡ ይመልእዎ፣ እዚ ዓቢ ነገር ሒዙልና ኣሎ። እዚኣ እታ ቀዳመይቲ። እታ ካልኣይቲ ድማኒ እታ ዝበልኩማ ሽጉራት ሙስሊሚን ድማኒ ዒድ እንዳመጸ እንከሎ፣ ክንደይ ገዛውቲ ጥሜት ዘለዎም፣ ክንደይ ገዛውቲ ጽምኣት ዘለዎም፣ እዞም ድኽነት ዘለዎም ሰባት እዚኣቶም ከማና ተሓጒሶም ድውዕሉ መዓልቲ ዒድ ንዓኣቶም እውን መዐንገልን ንዓኣቶም ድማኒ መሐጎስን ከማና ኮይኖም ክውዕልሉ ዝኽእሉ ኣብቲ ዒድ እዚ ኩሉ እዚ እንታይ ድሓዘ እዩ? እዚ ሕክማታት እዚ ዝሓዘ እዩ እቲ ዘካተል ፍጥር። ከምቲ ዝበልኩሞ ሸኽ ሳልሕ ካብ መን ካብ መን ይወፅእ ዝበሃል ዘረባ ክመጽእ እዩ ኢልኩምና። ዘካተል ፍጥር ነቢ ሰለላሁ ዐለይሂ ወሰለም እንታይ ኢሎምና? ፈረደ ረሱሉላሂ ሰለላሁ ዐለይሂ ወሰለም። መጀመርያ ካብዚ ፈረደ ዝበሃል እንታይ ንወስድ? ፈረደ እዚ ፈርዲ እዩ። ኸላስ እዚ ዋጅብ እዩ ከምቲ ዑለማ ድበልዎ። ሕራይ እንታይ እዮም ፈሪዶም ነቢ ሰለላሁ ዐለይሂ ወሰለም? ዘካተል ፍጥር ካብ መን ካብ መን ኢሎም? ካብ ኩሉ ኢሎም፣ ካብ ረጁል ወምረኣ፣ ዓብድ፣ ዘከረን ወኡንሳ ወዓብድ፣ ሑረን ካነ ወዓብደን። እዚኣቶም ኩሎም እዚኣቶም ሰብኣይ፣ ሰበይቲ፣ ቆልዓ፣ ከምኡ እውን ባርያ እንተኾነ ወላ ነፃ እንተኾነ ካብ ኩሎም እዚኣቶም ዘካተል ፍጥር ንኽወፅእ ግድነት ገይሮሞ ነቢ ሰለላሁ ዐለይሂ ወሰለም። እኳ ደኣ ነቢ ዐለይሂ ሰላቱ ወሰላም ከምቲ ሰሓባ ዝበልዎ ኢሎም ሓታ እቲ ኣብ ከብዲ ኣዶ ዘሎ ቆልዓ ከይተረፈ ንዕኡ ኸማን ንኸተውፅኣሉሲ ፍትው እዩ ኢሎም እዞም ዑለማ እዚኣቶም። እዚ እንታይ እዩ ዘረድኣና? ከምቲ ዝበልኩሞ ያኒ እንድሕር ደኣ ሕሽ ድበለት ኣላትካ ኮይና፣ ካብቲ ዘለካ ገንዘብ ዝያዳ ቁሩብ እንድሕር ደኣ ህልው ድበለት ኣላትካ ኮይኑ ወይ እቲ ድብላዕ ህልው እንድሕር ዘለካ ኮይኑ ነቶም ብድሕሪኻ ዘለዉ ድኻታት ንዓኣቶም ክትዕንግሎም ክትከይድ ግድነት ይኾነካ ኣብዚ መጨረሻ ረመዳን እዚ ማለት እዩ። ሰሒሕ፣ ሰሒሕ። ነዓም፣ ብሓደ ወገን ርኢኻ፣ እዚ ዘካት ከተውጽእ ከለኻ ክልተ ኒዕማታት ኣለዎ። ኣወለን ጡህረተን ልሳኢም እዩ። ነቶም መሳኪን ድማኒ ጥዑማ እዩ ድኸውን ደሎ ማለት እዩ። ከምቲ ኣንተ ቀድም ኣቢልካ ዝዘከርካዮ ናይ ካብቲ ሕከም ናቱ ማለት እዩ። ምኽንያቱ ኣብ ስያም እንታይ ኣሎ፣ ወዲ ሰብ ብተፈጥሮኡ ጉድለት ዘይገብር የለን ማለት እዩ። ከማል፣ ኣልከማል ሁዋ ሊላህ ዓዘ ወጀል። እምበኣረይ ኣንታ ኣብ ረመዳን ገለገለ ጉድለት ተረኺቡካ ዝነበረ፣ ገለገለ ምርሳዓት ተረኺቡካ ዝነበረ፣ ነዚ መሸፈኒ እንታይ ይኸውን ኣሎ ማለት እዩ? እዛ ዘካትል ፍጥር ማለት እዩ። እዘን እምበኣረይ ዘካትል ፍጥር ንኹሉ እዩ። ንእገለን ንእገለን ዝምልከት እዩ ዘይኮነ፣ ንኹሉ እቲ ርኹብ ደሎ ሰብ እንተ ደኣ ኮይኑ፣ ኣብዛ ገዛ እዚኣ ኣብ ሓንቲ ስድራ ቤት ኣለዉ። እቲ ነታ ገዛ ዝናብያ ዘሎ ማለት እዩ፣ ናይ ነፍሱ የውፅእ፣ ናይቶም ዝናብዮም ድማ ብምልኦም ማለት እዩ። መሰለን ክልተ ቆልዑ ኣለዎ፣ ሰበይቲ ኣላቶ፣ ዝተጸነሰ ቆልዓ እውን ኣሎ። ሕጂ ንኹሉ ተውፅኣሉ፣ ሓታ ካብቲ ሙስተሓብ ፍትው ዝኾነ ሲ ነቲ ኣብ ጥንሲ ዘሎ ከይተረፈ እውን ተውፅኣሉ ማለት እዩ። ዳሕራይ እቲ ድወፅእ እንሻላ ክንበፅሖ ኢና፣ ውሑድ እዩ። ግን እንታይ እዩ ደሎ ማለት እዩ? ብሓደ ሸነኽ ድማ ትለማመድ ኣለኻ። ሕጂ እቶም ሃፍታማት፣ እቶም ርኹባት ድኾኑ ዘካት ኣብ ረመዳን እውን ኣውፅኦም ነይሮም። ሕጂ ድማ ኣንታ ንስኻ ድማ ብውሑድ ኩነታት ደለካ ድማ ንዓኻ እውን ዝምልከት ዘካት ኣሎ ማለት እዩ። እንታይ ድማ ቁት ዮም ናይ ሎም መዓልቲ ነዛ ዒድ እዚኣ ትውዕለላ ትሓድረላ ኣለካ ድዩ? እወ፣ ጽቡቕ። ካብኣ ዝያዳ ከላ ድያ? ነዓም ኣላትኒ። በል ካብዛ ዝያዳኻ ድማ ነቶም ዘይብሎም ድማ ሕጂ መሳኪን ዝኾኑ ናይ ሓንቲ መዓልቲ ዘይብሎም ኣለዉ፣ ንዖም ድማ ሃብ ኢኻ በሃል ማለት እዩ። እዘን ሙሻረካ ኩሉ ዘለዎ እቲ ርኹብን እቲ ዘይርኹብን ኩሉ ነንሕድሕዶም ዝደጋገፉሉ እዩ ማለት እዩ። ነዓም፣ ነዓም። ያ ሰላም። ጠብዓን ነቢና ሰለላሁ ዐለይሂ ወሰለም ክብሉና እንከለዉ እዚ መዓልቲ እዚ ኢሎም ካብተን ዝዘከርወን ኣነቢ ዓለይሂ ሰላቱ ወሰላም ሳዓን ምን ተምር ወሳዓን ምን ሸዒር ኢሎምና ኣነቢ ዓለይሂ ሰላቱ ወሰላም። ሕጂ እቲ ዝሓትት እንታይ እየ ከውፅእ ይብል ገለ ሰብ ኢሎምና ኣነቢ ዓለይሂ ሰላቱ ወሰላም ሳዓን ምን ተምር ወሳዓን ምን ሸዒር። ሕጂ ዑለማእ ነዚ ክዛረቡ እንከለዉ እንታይ ኢሎም? ነቢ ዓለይሂ ሰላቱ ወሰላም ዘን ክልተ ነገራት እዚኣተን ጠቒሶመን። እሞ ዘን ክልተ ነገራት እሰን ጥራሕ ድየን ድወፃ እንድሕር ደኣ ተባሂሉ ዑለማእ እንታይ ኢሎምና? እዚ ጋልብ ቁተ ኣልቀውም ስለ ዝነበረ እቶም ህዝቢ እቲኣቶም ኣብቲ ነቢ ሰለላሁ ዐለይሂ ወሰለም ዝነበርዎ ዓዲ ማለት መዲና እዚ ስለ ዝበልዑ ዝነበሩ እዚ ብልዒ ናቶም ብኡ ገይሮም ዘኪሮምልና። እሞኸ እንድሕር ደኣ ካብኦም ውፅእ ኢልካ ኸኒ ኣብኦም ድወፃኻ ዓዲ ኣብ ካልእ እንድሕር ደኣ ስርናይ ኮይኑ ብልዖም ስርናይ ነውፅእ፣ ጣፍ ተኾይኑ ብልዖም ጣፍ ነውፅእ፣ ሩዝ ተኾይኑ ብልዖም ሩዝ ነውፅእ። ኣቕጥ ከምቲ ዝብልዎ እዚ ጸባ ዝነቐጸ ከምኡ እንድሕር ደኣ ኮይኑ ብልዖም ንሱ ነውፅእ። እዚ ኩሉ እዚ ቁት ናይቲ ዓዲ፣ ስንቂ ናይቲ ዓዲ ድብላዕ ኣብ ዝኾነ ዓዲ ነናቶም ስንቂ ካብኡ ከተውፅኣሎም ትኽእል ኢኻ ይብሉ ዑለማ ማለት እዩ። እዚ ሕጂ ራሕማ እዩ ማለት እዩ። ገለገለ ዓድታት ሕጂ ተምሪ ጥራሕ ኢሎም ነይሮም ተትኾኑ ነቢ ዓለይሂ ሰላቱ ወሰላም። ገለገለ ዓዲ ኣሎ ተምሪ ዘይበቕሎ ዓድታት ኣሎ። እዚኣቶም ግድን ካብ ካልእ ዓዲ ከምፅኡ ገለ ምተሸገሩ ነይሮም። ላኪን እቶም ዑለማ እንታይ ኣረዲኦምና? እቲ መቃስድ ሸሪዓ ነቢ ኣበሃህልኦም እኮኒ ኢሎምና። ኣብቲ ዓዲ ድብላዕ ምግቢ ማለት እዩ። እሞ ኸ ኣብ ዓድኻ እንታይ እዩ ድብላዕ? ኣብ ዓድኻ እንድሕር ደኣ ስርናይ ኮይኑ፣ ሩዝ ኮይኑ፣ ወይ ጣፍ ኮይኑ፣ ወይ ገለ ኮይኑ፣ እቲ ዘለካ ኣብ ዓድኻ ካብኡ ኣውፅእ ኢሎም ኣነቢ ሰለላሁ ዐለይሂ ወሰለም ይብሉ ማለት እዩ። ናዓም፣ ሊኣኑ ጥዑማ ኢሉ፣ ጥዕመቱን ሊልመሳኪን። እምበኣረይ ጣዓም ኣህለል በለድ ሕጂ ንሪኦ ማለት እዩ። እቲ ኣብቲ ዘለኻዮ ቦታ እንታይ እዮም ዝበልዑ ንዕአን ርኢኻ ከተውፅኢኻ ማለት እዩ። ከም ዝበልካዮ እቲ ምቕዳር ናቱ ሳዕ ኢሎም። ጠብዓን ሳዓን ምን ተምር፣ ሳዓን ምን ሸዒር ክብሉ ከለዉ፣ ሕፍሶ ማለት እዩ። እቲ ሳዕ ኣርባዕተ ሕፍሶ ማለት እዩ። ኣርባዕተ ሙድ ማለት እዩ። ሓደ ማእከላይ ኢድ ዘለዎ፣ ሓደ ከምዚኣ ሓፊሱ፣ ከምአን ኣርባዕተ ግዜ ማለት እዩ። ብኪሎ ክኸውን ከሎ፣ ቅድሚ ሕጂ ዘኪርናያ ነርና መስለኒ፣ 2 ኪሎን ፈረቓን ከባቢ ይኸውን ማለት እዩ። እዛ 2 ኪሎን ፈረቓን ንመን? ንሓደ ሰብ ማለት እዩ። ሕጂ ኣብ ሓደ ገዛ ክንደይ ኣለዉ ይረኣይ ማለት እዩ። ነፍሲ ወከፎም ከ2 ኪሎን ፈረቓን፣ ከ2 ኪሎን ፈረቓን እንዳቆጸርካ ተውፅአን ማለት እዩ። እዚ እቲ ምቕዳር ተለኪዑ ደሎ ማለት እዩ። ዳሕራይ ኣልሓምዱሊላህ፣ ውሱን ኣይኮነን ደሎ፣ ጥራሕ ጣዓም ይኹን፣ ጣዓም ኣህለል በለድ ይኹን፣ ነዚአን ቆጺርካ ከተውፅእ ከለኻ ብዙሕ ኣጅሪ እዩ ዘለዎ ማለት እዩ። ጠብዓን ሕጂ እቲ ዝወፀሉ ወቕቲ ድማ ብዙሕ ሰብ ዝሓቶ ሰብ ማለት እዩ። መዓስ እዩ እቲ ወቕቲ ክወፅእ? እቲ ዝወፀሉ ወቕቲ እቲ ዝበለፀ ቀቅድሚ ሰላት ልዒድ እዩ። ያ ሰላም። ወይ እውን ቅድሚኣ ድማ ብድሕሪኣ ትስራዕ ድማ ጽባሕ እዩ ዒድ ክበሃል እንከሎ፣ እዚአን ተን ዝበለጻ ወቕቲ እተውፅኣሉ ንዘካት ልፍጥር። ገለገለ ሰብ ይብል እሞ ኣነስ ይፈርሕ እየ፣ ከይሓልፈኒ፣ መሳኪን ይስእን እየ፣ ኣበይ ክረኽቦም እየ፣ ኣብታ ለይቲ እቲኣ ከይትሓልፈኒ ኢሉ እንድሕር ደኣ ፈሪሑ ድማኒ ቅድሚ ክልተ መዓልቲ ክተርፎ እንከሎ ንዒድ ከውፅእ ድማኒ ይኽእል እዩ። ክልተ መዓልቲ፣ ሓደ መዓልቲ ክተርፎ እንከሎ ክሳብቲ መዓልቲ ዒድ ከውፅእ ይኽእል እዩ ማለት እዩ። እዚ እውን ካብቲ ክንንተባሃሉ ዝግብኣና ነገር ማለት እዩ። ባረከላሁ ፊኩም። ነዓም፣ ነዓም። ከምዛ ዝበልካያ እቲ ጽባሕ እዩ ዒድ እንተ ደኣ ተባሂሉ ተረጋጊጹ፣ ካብዛ ሕጂ እዚኣ፣ እዛ ወቕቲ እዚኣ እታ ኣፍደል ድኾነት ማለት እዩ። ክሳብ ከምዛ ደምጻኻያ ቅድሚ ሰላት ልዒድ። ያ ሰላም። ኣሃም እቲ ኣገዳሲ ደላ ሰላት ልዒድ ከርክበካ የብሉን ከየውጻኻ ማለት እዩ። ቅድሚ ሰላት ልዒድ ክበጽሕ ኣለዎ። ላኪን ድሽገር ኣሎ ገለገለ ወይ ኣብ ዝተፈላለየ ዓድታት እውን መሳኪን ብቐሊል ዘይረኽቡሉ ኣሎ ማለት እዩ። እምበኣረይ ንኽደሊ፣ ከምኡ እውን ክሳብ ሸሚተ ደብጽሖ ግዜ የድልየኒ እዩ ንዝብል ንዓም፣ ቅድሚኡ ቅድሚ ክልተ ሰለስተ መዓልቲ ከውፅእ ይኽእል እዩ ማለት እዩ። ላኪን ኣሃም እታ ቀንዲ ደላ ማለት እዩ፣ ኩላ ግዜ እውን ኣብ መሳጊድ፣ ጀዛኩሙላሁ ኸይር የዘኻኽሩ እዮም። ሰደቀት ልፍጥር ምቕዳር ናቱ ክንድዚ እዩ ኢሎም ክሕብሩኻ ከለዉ ምስ ፈለጥካ እታ ምቕዳር ናታ ሕጂ ክትጓየ ይደለካ ማለት እዩ። ረቡና ዓዘ ወጀል ቀድ ኣፍለሓ መን ዘካሃ ኢሉ። ያ ሰላም። ወዘከረ ስመ ረቢሂ ፈሰላ። ያ ሰላም። ኢዘን ቅድሚ ሰላት ኣልዒድ እቲ ዘካት ክወፅእ ኣለዎ ማለት እዩ። ያ ሰላም። ንኸምኡ እዮም ድማ ዑለማ እኮ እቲ ወቕቱ ናቱ ቀብሊ ሰላት ልዒድ ስለ ዝኾነ ኣብ ዒድ ኣልፍጥር ስኒ እታ ሰላት ልዒድ ቁሩብ ድንጉይ ክትብል ኣለዋ ይብሉ። ያ ሰላም። ምእንቲ እቲ ሰደቀት ልፍጥር ደውፅእ ዕድል ክረክብ ማለት እዩ። ኣብ ዒድ ኣልኣድሓ ድማ እታ ሰላት ልዒድ ቅልጥፍ ኢልኩም ስገድዋ ይበሃል። ያ ሰላም። ምእንቲ እቲ ሰብ ቀልጥፍ ኢሉ ክሓርድ ያ ሰላም። ካብቲ ዝሓረዶ ድማ ንኽበልዕ ማለት እዩ። ያ ሰላም። ወሊዛሊክ እዚ እቲ ሱና እቲ ዝበለጸ ማለት እዩ። ያ ሰላም። ሓታ ነቢ ዓለይሂ ሰላቱ ወሰላም ወቕቱ እንተ ደኣ ሓሊፉ፣ ሰደቃ ሚነ ሰደቃት እያ ትኸውን ደላ ኢሎም። ሱብሓነላህ። ኣብታ ግዜኣ እንድሕር ደኣ ደየውፅዋ እሞ ሰላት እንተ ደኣ ተሰጊዱ ከየውፅአ እታ ወቕቲ ሓሊፋ ማለት እዩ። ወላ ከተውፅኣ ኻ ግድን እዩ፣ ላኪን እቲ ፈዲላ ሓሊፉካ ኣሎ ማለት እዩ። መን ኣዳሃ ቀብለ ሰላት ፈህያ ሰደቃ መቅቡላ ኢሎም፣ ወመን ኣዳሃ ባዕደ ሰላት ፈህያ ሰደቃ ሚነ ሰደቃት ኢሎም። እዘን ሰብ ክጥንቀቕ ኣለዎ። ኩላ ግዜ ከምቲ ንዛረቦ ማለት እዩ፣ ወቕቲ ናይ ዒባዳ ሙሓደድ እዩ። ኣላሁ ኣክበር። ኣየን ሕጂ ናይ ረመዳን ክኣቱ ከሎ መዓስ እዩ ስቡት ናይ ረመዳን፣ ከምኡ ድማ መዓስ እቲ ናይ ሸዋል ኢልና ንዛረበሉ ዝነበርና ዒባዳታት ረብል ዓለሚን ሰሪዕዎ እዩ እቲ ወቕቱ። ካብታ ወቕቲ ክድንጉ የብልካን ማለት እዩ። ወሃዛ ሁወ ልኣጅር ልከቢር ዝርከበሉ። ናም። ኣላሁ ኣክበር። ግን እታ ክትርሳዕ ደይብላ ነገር ሓሊፉኒ እዩ እሞኒ ኸላስ ወቕታ ኸይዱ እዩ ድማ ንስቓ ይብልኒ እቲ ሰብ ናም። ግድነት ከውፅእ ኣለዎ ማለት እዩ። ናም። በርዱ ከንተብህላ ዘለዎም ሸኽና እንታይ ኣላትና፣ ሓደ ሰብ ከውፅእ እንከሎ ናይ መን ናይ መን እዩ ደውፅእ? ናቱን ኣብ ትሕቲኡ ደለዉ ሰባትን። ሕራይ ገለገለ ሰባት ድማ ንደልመዶም ኣሎ። ግን ኣብ ትሕቲ መስኡልያ ናቱ ይኮኑን እዞም ሰባት እዚኣቶም። መሰለን ኣዲኡ ኣብ ዓዲ ትነብር ወይ ሓዉ ኣብ ዓዲ ይነብር። እዞም ሰባት እዚኣቶም፣ መሰለን ሕጂ ኣዴኻ ዋጅብ እያ ንኸተውፅኣላ እንድሕር ደኣ ኣቦኻ ደየሎ ኮይኑ። ላኪን ኣቦኻ እንድሕር ኣሎ ኮይኑ ናይ ኣቦኻ መስኡልያ እያ ንሳ። እንድሕር ኣቦኻ ደየሎ ኮይኑ ከተውፅኣላ እንድሕር ደኣ ኾንካ ንስኻ፣ ክትነግራ ኣለካ ዶኒ ወላ፣ እንድሕር ኣቦኻ ኣሎ ኮይኑ ክትነግራ ኣለካ ዶ ወላ ክትነግራ የብልካን? ጠብዓን ዒባዳ ስለ ዝኾነ እዚ ግድን ክትውክለካ ኣለዋ ንሳ። መስ ኣውፃእካዮ ምስ ሓለፈ እኮ ኣውፂእልኩ እኮ ነይረ እየ ገለ ኣይበሃልን። እንታይ ደኣ፣ ቅድሚ ምውፃእካ ትብላ ኣነ ኸውፅኣልኪ እየ። ሓውኻ እንድሕር ደኣ ኮይኑ ተውፅኣሉ ኣለኻ ኾንካ ኣነ ኸውፅኣልካ እየ። ንሱ እንታይ ይገብር? ንያ ይኣስር፣ ኻላስ ክወፀለ እዩ እቲ ዘካተል ፍጥር ይብል ማለት እዩ። ቅድሚ እቲ ነገር ምትግባሩ እቲ ዒባዳ ማለት እዩ። ንምንታይ? ዒባዳ ስለ ዝኾነ እዚ ነገር እዚ፣ ክነንተባሃሉ ዝግብኣና ነገር ማለት እዩ። ባረከላሁ ፊኩም። ነዓም። ጠብዓን ነዚኦም ድማኒ፣ ኣብ ዑለማ እንታይ ይብሉ? የጁዝ ተዕጂል ኢኽራጅሃ ቀብለ ኣልዒድ ብዮም ኣው የውሜን ድብልዎ ደለዉ። እቲ ወቕቲ ንኸይሓልፍ ማለት እዩ። ሃዛ ሚን ፍዕሊ እብኒ ዑመር ወገይሩሁ ሚን ኣሰሓባ ኢሎም። እብኒ ዑመር ኣቐዲሙ ቅድሚ ክልተ መዓልቲ የውፅእ ነይሩ። ኢኻ ትጥንቀቐ ማለት እዩ። ከምዛ ዝበልናያ ብዙሕ ሰብ ኣሎ ኮኒ ሰደቀት ልፍጥር ክትብሎ ኣንታ ረሲዐዮ እንዴ ብለካ። ኣላህ፣ ይረስዕ። እዚ ሕጂ ብዙሕ ኣጅሪ ኣሕሊፉ ኣሎ ማለት እዩ። ስብሓን። ኢዘን፣ ገለ ገለ እኮ ዑለማ እንድሕር ደኣ ገለ ኣሎ ድሕሪ ሰሙን ይዝክሮ። ዒድ ሓሊፉ ኣታ ደይውጻኹ ክብለካ። ስብሓን። ነዚ ሕጂ ገለ ብገለ፣ ኣብ ዝብልዎ እንታይ ኣሎ? ንዓመታ ምስ ኮነ እዛ ቀዳ ኣላትካ ብሉ ማለት እዮም። ኣላህ። እዘን ማዕረ ክንዲ ምንታይ እቲ ቂማ ናቱ፣ እቲ ክብደት ናቱ ማለት እዩ። ብቐሊል ክረኣይ የብሉን ማለት እዩ። ስብሓንላህ፣ ናዓም። ስብሓንላህ፣ ጀሚል። ጠብዓን ካብቲ ብዙሕ ሰብ ዝሓቶ ድማ ሕጂ እንታይ ይብል መሰለን፣ ንሕና ዘለናዮ ዓዲ፣ ጽጉብ እዩ። ናብዚ እንተውጻእኩሲ እቶም መሳኪን ዝያዳ ይረኽቡ እዮም። ጠብዓን መስኪን ደይብሉ ዓዲ የለን። ግን እቲ ዘለኽዎ ዓዲ ብዙሕ ሰብ እዩ ደውጽእ፣ ይረኽቡ እዮም እቶም መሳኪን ኣብኡ ደለዉ። እሞ ዝጠመየ ዓዲ ኣሎ ከምዚ ዓዲ፣ ወይ ናብ ዓደይ ክሰዶ ወይ ዓዲ እከለ፣ ካብቲ ዘለኽዎ ዓዲ ናብ ካልእ ክሰዶሲ ይፍቀድ ዶ ኣይፍቀድን ድብል ሕቶ እዚ ኩሉ ሻዕ ዝሕተት ሕቶ እዩ እዚ። ጠብዓን እቶም ዑለማእ ድብሉ፣ ብዓይንኻ ትርእዮ ኣብቲ ዘለኻዮ ቦታ ንኸተውጽእ እቲ ዝበለጸ እዩ ይብሉ ማለት እዩ። ብኢድካ ኸድካ ነቲ መስኪን ክትህቦ እዚ እቲ በለጸ እዩ ኢሎም። ግን ከምዚ ዝበልናዮ እንድሕር ደኣ ኮይኑ እቲ ዕላ ናቶም፣ እቲ በሃህላ ናቶም፣ ካብኦም ዝጠምዩ ሰባት ኣለዉ፣ ደይረኽቡ ሰባት ኣለዉ እንድሕር ደኣ ተባሂሉ፣ ናብ ካልእ ዓዲ እውን ክነቕላ ድማ ዑለማእ ድማ የጁዝ ኢሎም እዮም። እዚ ኸኣ እቲ ዝበለጸ ነገር ማለት እዩ። ከምኡ እንድሕር ደኣ ኮይኑ ሕጂ ኣቐዲሙ እዩ ክሰዶ ደለዎ ማለት እዩ። ንምንታይ እዩ ክሰድድ? እቲ ሰልዲ ድስደድ ወይ ድማ ጠብዓን እቲ ሰልዲ እዩ ክስደድ፣ ኣብቲ ዓዲ ስለ ዝግዛእ እቲ ቁት ናይቲ ዓዲ ማለት እዩ። ኣቐዲምካ ሰዲድካዮ ተገዚኡ ይጸንሕ፣ ግን እታ ክትወጸላ ዘለዋ መዓልቲ መዓስ እያ? ቀቅድሚ ክልተ መዓልቲ ወይ ድማ ኣብታ ጽባሕ ዒድ ክበሃል እንከሎ ወይ ቅድሚ ሰላት እያ ክትወጽእ ዘለዋ። እንተ ቅድሚኡ ብነዊሕ ግን ኣነ ቅድሚ 20 መዓልቲ ኣብ ዓሽር ለኣዋኽር እየ ሰዲደሉ፣ ቅድሚ 10 መዓልቲ ኣብ ዓሽር ለኣዋኽር እየ ሰዲደሉ እንድሕር ደኣ ኢሉ ሽዑኡ ተውጺእዎ፣ እዚ ዘካተል ፍጥር ተባሂሉ ኣይጽዋዕን እዩ ማለት እዩ። ናዓም። ከምኡ እዩ። ሕጂ እቲ ስድራ ቤታት ኣብ ዝተፈላለየ ዓዲ ይኸውን። መሰለን ኣብ ውሽጢ ዓዲ ይህሉ ስድርኡ፣ ንሱ እዩ ዝናብዮም። ኣብ ኣውሮፓ ይቕመጥ ይኸውን። ዓመት ዓመት ንሱ እዩ ዝናብዮም። ጠብዓን እቲ ዘካትል ፍጥር እውን ደውፅእ እቲ ዝናብይ ዝኾነ እዩ። እምበኣረይ ዘካትል ፍጥር ከውፅኣሎም እንድሕር ኮይነ ኣበይ ከውፅኣሎም ዝብል ሕቶ ይመፅእ እዩ ብዙሕ ግዜ ማለት እዩ። ኣብቲ ዘለኽዎ ቦታ እውን ብዙሕ መሳኪን ኣይርከቡን እዮም። ተሰደድኩሎም ከንዕኦም፣ ንዓም ማዳም ትናብዮም ኣለኻ፣ ንዕኦም ስደደሎም ተን ናይ ሰደቀት ልፍጥር ደለዋ። ንሶም ከዓኒ ተን ገንዘብ ተቐቢሎም ድማ ተን ብእኽሊ ከውፅወሎም ማለት እዮም። እኽሊ ገዚኦም ድማኒ ኣብቲ መዓልቱ ከውፅወሎም። ጠብዓን ዘካት ልፍጥር ካብቲ ዑለማ ዝዝክርዎ ሓደ ዘካት ነፍስ ይብሉ ማለት እዮም። ወዘካት ነፍስ ተኾይኑ ድማኒ ፊ በለድ ነፍስ ይብሉ። ከምኡ ኢሎም ዝዛረቡ ኣለዉ። እንታይ ማለት እዩ? ኣብታ ዘለኻያ ዓዲ ኣብኣ ክትከውን ኣለዋ ይብሉ። ላኪን፣ ስብሓንላ፣ ብፍላይ ኣብ ኣውሮፓ ዘለዉ፣ ብዙሕ ግዜ እቲ ዝብልዎ እንታይ እዩ? ኣይንረክብን ኢና። ሰደቀት ልፍጥር ዝወስድ ከምቲ ናይ ዘካት ኣይኮነን። ዘካት ሙምኪን፣ ሓደ ሰብ ርኹብ ይኸውን፣ ላኪን፣ ገለ ዕዳ ይህልዎ ወይ ድማ ንመኽፈሊ ናይ ገዛ ኸራይ ይስእን ይኸውን። ኣማ ሰደቀት ልፍጥር ተኾይና ሊልፈቂር ወልመስኪን እዮም። እዞም ፈቂር መስኪን ድማ ንብቲ ከባቢና ይንረኽቦም ኢና። እምበኣረይ ስደዶ ኣብቲ ፈቂር ወመስኪን ዘለዎ ኣብኡ ክወፅእ፣ ጸገም የብሉን ማለት እዩ። ያ ሰላም። ናዓም። ጀሚል፣ ጀሚል። ጠብዓን እቲ ዝዛረብሉ መብዛሕትኦም ዑለማ ማለት እዩ፣ እዚ ድማ እቲ ረእዩ ልጅምሁር፣ ጅምሁር ልዑለማ ማለት ልማሊክያ ወሻፍዕያ ወልሓናቢላ፣ እዚኦም ሰለስቲኦም መዛህብ እዚኣቶም እቲ ክወፅእ ዘለዎ እንታይ እዮም ድብሉ? ብቁት ወይ ድማ ብስንቂ ክወፅእ ኣለዎ ድብሉ። ኣልኣሕናፍ ካብኣቶም እንታይ ኢሎም? ብገንዘብ ከተውፅኦ ትኽእል ኢኻ፣ ብቂማ ናይቲ እኽሊ ከተውፅኦ ትኽእል ኢኻ ይብሉ ማለት እዮም። ጠብዓን ከምዚ ዝበልናዮ፣ እቶም መዛህብ ኣብ ከምዚ ዓይነት ኺላፍ ኣቢሎም፣ ላኪን እቲ ረእይ ልጅምሁር፣ እቶም ጅምሁር ልዑለማ፣ እቶም ዓበይቲ ዑለማ መዛህብ መብዛሕትኡ ዝበልዎ ብእኽሊ ክኸውን ኣለዎ። ንሱ እዩ ምስቲ ኣሓዲት ናይ ነቢ ዓለይሂ ሰላቱ ወሰላም፣ ከሰማማዕ ድኽእል ይብሉ ማለት እዩ ማለት እዩ። ናዓም። ወዚኣ ጠብዓን ዓመት ዓመት እያ ትሕተት። ምኽንያቱ፣ ገለ ሰብ እንታይ ድብል፣ ላ ድግዛእ እኽሊ እውን የብልናን፣ እኽሊ ገዚእካ ክትህብ ስኒ ኣይትኽእልን ኢኻ ድብል ኣሎ። ኣብ ከምዚ ዓይነት ተኾይኑ፣ ንዓም፣ ብገንዘብ ተዘይኮይኑስ እኽሊ ገዚእካ ዝወሃበሉ ዓዲ ይኮናን ዘለና ድብሉ ኣለዉ። ነዚኦም ሙምኪን በቲ መዝሃብ ናይ ኣሕናፍ ደሎ ብኡ ክኸዱ ክእሉ ማለት እዮም። ላኪን ኩላ ግዜ ኣወለን ጅምሁር እዮም እቶም ሰለስተ መዛህብ ላ ኣይከውንን ኢሎም ብገንዘብ። ምኽንያቱ ነቢ ዓለይሂ ሰላቱ ወሰላም ሓዲዶም እዮም፣ ሳዓን ሚን ተምር፣ ሳዓን ሚን ሸዒር ስለ ዝበሉ ብመጥዑም እዩ ክኸውን ደሎ፣ ብቂማ ናቱ ክኸውን የብሉን ይብሉ ማለት እዮም። ላኪን ሙምኪን ኣብቲ ዘለኻዮ ዓዲ እቲ ፈትዋ የጁዝ እዩ ዝብል እንተ ደኣ ኣሎ ኮይኑ፣ ነቲ ዘለኻዮ ዓዲ እውን ፈትዋ ክትኻልፍ የብልካን ማለት እዩ። ኩላ ግዜ ነዓም፣ ሊኣኑ ንሳቶም ኩላ ግዜ ብሸርዒ እዮም ተደጊፎም እዮም ዝኸዱ ዘለዉ ማለት እዮም። ሓድሽ ነገር ኣይኮነን። ኣብ መዛህብ እውን ፍልልይ ኣለዎም ማለት እዩ። ኩሉ እቲ ፋህም ናይቲ ሓዲስ እዩ። እቲኦም መርትዖም ሓዲስ እዩ፣ እቲኦም እውን መርትዖም ሊኣኑ ኣቕኑሁም ፊ ዛሊከ ልዮም ድብል ኣሎ። ደለይቲ ከይኮኑ፣ ስኡናት ከይኮኑ እምበኣረይ ስኡናት ንኸይኮኑ እታ ኣስላሕ ንዕኦም ትጠቕሞም ብገንዘብ እያ ድብሉ ኣለዉ። እቶም ጅምሁር ድማ ላ ከምታ ረሱል ተሓደድዋ ብኣ ክትከውን ኣለዋ ብሉ። ኩላ ግዜ ጠብዓን ኣብቲ ዝያዳ መርትዖ ዘለዎ ተኸይድካ እቲ ዝበለጸ እዩ ማለት እዩ። ጀዛኩሙላሁ ኸይር። እዚኣ ጽብቕቲ ነጥቢ ከይዘከርናያ ድሓለፈትና ማለት እዩ። ባረከላሁ ፊኩም። ደርስና ኣብዚ ክውድእ ኢና ኢሎማዓንቲ። ባረከላሁ ፊክ ሳልሕ። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና። እቲ ደርስና ብኢዝኒላሂ ስብሓነሁ ወተዓላ ቀጻሊ እዩ። ክሳብ ንረኽበኩም ኣብቲ ዝመጽእ ደርሲ፣ سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.